مستيات بيتنا حزبي يكون سرايت سقيل له السخاون سقبه هو سق مقبي يلا نسق ما يلا نسق ندادي يلا نسق انت قيلك انت تصور حزبي كما هاكو يلا ابكالوت هاجرات بان خبير نايلم يمسل فزوصو اسخا كن فلي خابلو كتصقبي نحنا عياز بلنا ينكر استبعلنا ينكر كمين زنعك حدثك كدم حجي نسر حل صنحنا غداي ديكون نغرن با كمين زنعك حدثك جابر Das heißt über 50 Jahre نحمس عامتات فستيفال كنكايد صنحنا علامنا خا مس جرمناو حبرتسب نموه هادن ባህላዊ ድልድል ንምፍጣርን እዩ ኣነ ንባዕለይ ኣብ ጀርመን ተወሊደ ሎሚ ጓል 36 ዓመት ኮይነ ኣብ ፌስቲቫላት እናተሳተፍኩ ዓብየ ብውልቀይ ከዓ ምስ መበቆል ዓደይ ተላሌን ርክብ ፈጢረኒ ክቡራት ተኸታተልትና ጀርመናዊ ጋዜጠኛ ሰምሃር መን ከም ዝኾነት ንምቅላዕ ከም እትርእይዎ ብቋንቋ ጀርመን ጽሒፉሎ ትርጉሙ ከዓ ሰምሃር ገብረአብ ኣባል መንእሰያት ህግደፍ ወይ ኣባል YPF ዲጄያ እዚ ማሕበር ንስርዓት ህግደፍ ንምድጋፍ ናይ ፕሮፓጋንዳ ስራሕ ዝሰርሕ ማሕበር እዩ Das bedeutet im Fest ፌስቲቫል ማለት ቤተሰብ ከም ዝራኸቡ ምግባር ቆልዑ ዓበይቲ መንእሰያትን ሽማግለታትን ብሓደ ኣኪብካ ብዛዕባ ዘገድሶም ነገራት ክላዘቡ መድረኽ ምፍጣር ሰሚናራት ምድላው ባህላዊ ምልውዋጥ ክገብሩ ባይታ ምጥጣሕ ክኸውን ይኽእል እዚ ማለት ንቆልዑን እኹላት ሰባትን ብሓባር ዝሓቁፍ ሰፊሕ ጽላል ማለት እዩ ስኻ ኣርማ ኣውሊ እንክመን ንስኻ ኣርማ unsere Herkunft ዝመጻናሉ መበቆሊና ንጽምብል ባህላዊ ክብርታት ውን ንለዋወጥ ኢና ብኡቢልና ከዓ ናይ ምውህሃድ ድልድል ንፈጥር ምስ ሕብረተሰብ ጀርመን ምውህሃድ ኣዝዩ ኣገዳሲ እዩ ብናተይ ተመክሮ ክገልጽ እንተኾይነ ሓደ ሰብ ኣብ ክልተ ባህልታት እንተዓብዩ ጸኒሑ ኣነ ግን ካበይ መጽእ ዝብል ሕቶ ይፈጥረሉ እዩ die Frage na wo komme ich denn eigentlich her Und das ኣብ መንጎ ክልተ ባህልታት ምዕባይን ምንባርን ወዲሰብ ብርድኢት ክሕዞ ዘለዎ ጉዳይ እዩ ንኣብነት ንዓና ትምህርቲ ኣዝዩ ዓብ ክብሪ ዝወሃቦ ጉዳይ ስለ ዝኾነ ነቶም ሞያዊ ስልጠና ዝወድኡ ናይ ካልኣይ ደረጃ ትምህርቶም ዝዛዘሙ ወይ ካብ ዩኒቨርሲታት ዝተመረቑ ኣብዚ ጽምብል ነካይደሎም ንትምህርቲ ከም ሓደ መፍትሕ ንዕውት ሕብረተሰባዊ ምውህሃድ ኣብ ጀርመን ኢና ንሪኦ ካብዚ ሓሊፉ እውን እቶም ዝተምሃሩ ከም ኣብ ምምዕባል ዝርከባ ሃገራት ዝካየድ ናይ ትምህርቲ ወፍሪ ኢና ንሓስቦም genau diese Brücke zu schlagen das ist auch natürlich bei unseren Eltern ምስ ቤተሰብና ተራኺብና ምሕዝነትን ርክባትን ከዓ ፈጢርና gebildet Das gleiche gilt natürlich auch ካልእ እቶም ኣቐዲሞም ኣብ ሰብዓታት ናብ ጀርመን ዝመጹን እቶም ቅድሚ ቀረባ እዋን ናብዚ ዝኣተውን እውን ኣብዚ ፌስቲቫል ተረኺቦም ባህላዊ ምልውዋጥ ክገብሩ መድረኽ ፈጢርናሎም ኣለና ንሕና ከም ማሕበር ኣፍሪካን ሃውስ ናይዚ ፌስቲቫል ኮሚቴ ኢና ኣብዚ ከዓ ነዚ ፕሮጀክት ንኸነዕውት ነቲ ካባናን ንዓናን ዝኾነ ፌስቲቫል ንምዕዋት ምስ ኤርትራውያን ማሕበራትን መወልትናን ብሓባር ንሰርሕ ኣለና auch Sponsoren des African House hier gehostet. Das heißt, wir sind ein Festivalkomitee in dementsprechend. Wir kommen einfach zusammen, um einfach das Projekt durchzuführen. Sprich, die ganzen organisatorischen Dinge. Das bedeutet, das ist von uns, für uns, gemeinsam aus der eritreischen Gemeinde in Kooperation mit unseren Sponsoren. Also ich würde einfach noch ናብቲ ናይ ፈለማ ነጥበይ ክምለስ ምደለኹ ንሕና ንባህልናን ንመበቆልናን ኢና ንጽምብሎ ዘለና ባህልን መበቆልን ካብቲ ዝመጸኻሉ ቦታ ስለ ዝብገስ ንሕና እውን ምስ ሃገርና ኤርትራ ሓያል ርክብ ኣለና ካብዚ ንድሓር ሕቶታት እንተለኩም ንኽምልስ ፈቃደኛ እየ würde das diese Frage hoffentlich auch so beantworten. Ja, Land ist eine Seite, aber ሕራይ ናይ ሃገር ገዲፍና መንግስቲ ኸ ኣብዚ ፌስቲቫል ኢድ ኣለዎ ድዩ
أي محل أي محل بنتلم بقبل ونسخة وصلنا تبدل أنت تخون نقدام. Eingebunden ist እዚ ፌስቲቫል ንመንግስቲ ብቐጥታ ዝሓቆፍ ኣይኮነን። እዚ ፌስቲቫል ብኣና ተዳልዩ ዝካየድ ዘሎ ኣብ ሃገርና ነገራት ከመይ ይኸዱ ኣለዉ ብዛዕባ ዘሎ ምዕባለታት ከዓ ንመያየጥ መንግስቲ ግን ኣብዚ እትው ኣይኮነን። keinen direkten Zusammenhalt mit der Regierung in dem Sinne. ግን እኮ ምስ መንግስቲ ዝካየድ ርክብ ከም ዝሕይል ኢኹም ትገብሩ። ተቃወምቲ እዚ ፕሮፓጋንዳ እዩ ንኤርትራውያን መንእሰያት ናብ ፖለቲካ ንምእታውዮም ዝሰርሑ ይብልኹም። Naja, die Frage እቲ ሕቶ ብዛዕባ ፖለቲካ እንታይ ኢና ንርዳእ እዩ። ናይ ጀርመን እንዶ ንውሰድ ኣነ ሕጂ ንስራሕ ይወፍር ገንዘበይ ካብ ባንኪ የውፅእ ፖለቲካ ንተራማ ንባብሮና እዩ ዘንፀባርቕ ካብዚ ሓደ ንባህሊ ምጥቃስ ይከኣል ንሕና ንመርሖ ዘለና የቕረይት ኣግበረለይ ንመርሖ ማለት ኣይኮንኩን ብሓፂሩ ንሕና ኣብ ጎኒ መንግስትና ኢና ja, das steht nichts dem entgegen. ኣብ 2014-2015 ዓመተ ምህረት ናብ ጀርመን ተሰዲዶም ዕቑባ ዝሓተቱ ኤርትራውያን ስደተኛታት ኣብዚ ፌስቲቫል ኣለዉ ምስ ገሊኦም ቃለ መሕትት ገይረ ነይረ እዚኦም ሓተቱ ዕቑባ እዮም ካብ ውልቀ መላኸ ሃዲምና ኢሎም እዮም ዕቑባ ሓቲቶም ንስኺ ከዓ ኣብ ጎኒ መንግስቲ ከም ዝኾንኩም ትነግርና ኣለኺ እዚ ከመይ ይሳነ ኣብዚ ጉዳይ ዝብሎ የብለይን ምስ መን ከም ዝተዛረብካ ኣይፈልጥን እየ ኣብ ክንድቶም ፖለቲካዊ ዕቑባ ሓቲቶም ጉዳዮም ኣብ መስርሕ ዘሎ ኮይነ ክምልስ ኣይክእልን እዚ ሕቶ ካብ ዓቕመይ ንላዕሊ እዩ ኤርትራውያን ስለምንታይ ስደዱ ኢልክ ትሓስቢ ማለት ብናት ክርእቶ ርእቶታተይ ብዙሓት እዮም ነዚ ሕብረተሰብ ካብ መሰረቱ ረኣዮ ኩልና ተሰዲድና ኢና ኩልና ናይ ስደት ድሕረ ባይታ ኣለና ዓለማዊ ታሪክ ዓለማዊ ምንቅስቓስ እዩ ብዙሓት ደፋእቲ ነገራት ኣለዉ ቁጠባዊ ክኸውን ይኽእል ፖለቲካዊ ኣነ ብዛዕባ ኩሎም ክዛረብ ኣይክእልን ብሓፈሻ ግን ዓለማዊ ምንቅስቓስ ናይ ደቂ ሰባት እዩ Gesellschaft, die aus Mobilität herkommen. Und so können sich auch die ganze Weltgeschichte auch anschauen. ብዛዕባ ግህሰት ሰብኣዊ መሰላት ኣብ ኤርትራ ዘለክ ርእቶኸ ንኤምነስቲ ኢንተርናሽናል ሓዊስካ ብዙሓት ማሕበራት ሸቐለቶም ይገልጹ እዮም ኣነ ብዛዕባ ኤምነስቲን ካልኦትን ዝኾነ ክብል ኣይክእልን ኣነ ቐጻሊኤ ናብ ኤርትራ ዝኸይድ ኣብ ኤርትራ ግን ግህሰት ሰብኣውነት ርእየ ይፈልጥን den Menschenrechtsverletzungen wahrgenommen. ብዛዕባ ፖለቲካውያን እሱራት ሓያል ወተሃደራዊ ኣገልግሎት ብሰንኪ እምነቶም ኣብ ማእሰርቲ ዝርከቡኸ ኣብዚ ምፅኢና ዘሎ ጉዳይ ንባህልናን መበቆልናን ንምፅምባል እምበር ፖለቲካዊ ሕቶታት ንምምላስ ኣይኮነን Sprechen wollen. Es geht hier nicht um ein politisches Statement abzugeben. Unser Grund des Zusammenkommens hier ist, zum einen kulturell unsere Identität, unsere Herkunft zu zelebrieren. أي محل بنتلم بقبل ونسخة سنة تبدل أنت تخون. ካልእ ከም ሕቶ ክለዓል ዝፀንሐ ብዛዕባ ብነፃነት ሓሳብካ ምግላፅ ወይ ኣብዚ ፌስቲቫል ብነፃነት ምዝራብ እዩ Auch das Gespräch unterbrochen haben. Ja, warum gehen Sie, wandern Sie aus Deutschland? Warum sind Sie geflohen oder sind Sie hier geboren? Wir haben natürlich aus Vergangenheit ሰባት ክዛረቡ ይኽእሉ ድዮም ዝብል ሕቶ ተላዒሉ ፀኒሑ ኣብዚ ፌስቲቫል መፅኦም ብፍቓዶም ክዛረቡ ዝደልዩ እንተልዮም ነፃ እዮም Lass mich doch einfach in Ruhe jetzt. Warte mal. Aber ist okay, Hanni. Aber ist okay. viele sagen ja, Eritrea ist eine Diktatur. Ja, viele sagen. Können wir ganz offen sagen. sich nicht entsprechend auch richtig. ካባኻትኩም ናብ ቀፅሪ ፌስቲቫል ኣትዩ ክሓትት ሰባት ከዘራርብ ዝደሊ እንተኮይኑ ግን ኣቐዲሙ ከመልክትን ፍቓድ ክረክብን ይግደድ Der muss raus. Warum? Sie dürfen nicht, leider. Wir haben es nicht zugelassen. Wer doch? Der Vogelsang hat gesagt. Warum darf er kein Interview geben? Die sagen Ihnen so. Er ist doch frei, Meinungsfreiheit, oder? Will seine Meinung sagen und wird hier festgehalten. Ja gut, ist die Kriegsgefahr. ኣብ ኤርትራ ኣብዚ እዋን ፅልዋ ኩናት ኣሎ ሓቂ ናብ ፖለቲካዊ ሕቶታት ኢኹም ትኸሉ ዘለኹም ንሕና ንፌስቲቫል ኢና ኣብዚ ዘለና ስለዚ እቲ ሕቶታትኩም ብዛዕባኡ ክኸውን ይደሊ Würde ich auch gerne die Fragen auf diese Veranstaltung begrenzen. ስለዚ ኣብ ፌስቲቫል ንኩናት ዝጉስጉስ ደርፍታት ኣይድረፍን እዩ ማለት ድዩ ኣምላኸ ፍጹም ከምኡ ዓይነት ደርፍታት ኣይነቕርብን ኢና Abscheulich, wenn man Krieg befürwortet. Wir alle بس يسيب زبالة كزيادرار
عمل على كوسبات بخينات يوم الساقي زلوا نحن خاوين نكبرنينا. Darunter sind die Menschen. Wir tun absolut nicht einen Krieg. Stark von Integration gesprochen. بزعبا مس حبرتسب جرمن نايمو هاد وي انتجريشن كتزارب صنحكي نحنا كبنا جرمن حبرتسب جن ابز هاجر ناي سدتنياتات هاجراونت كيعنبب سقات علينا انتي مالتي زي Migrationssozialismus. أبز توليدهم عبيهم كنسهم نيرترا كموت يكبلوا يسمعوا سلازي حدش هاجراون نديهم تسرحوا زلهم نحنا سبات برديت كابي كم زمان قفلت إنا نسرح إذا خا مس حبرتسب نخوها هادو يحجزومي zu integrieren. Wir haben auch sehr بزحات علو أب كلتا بحالتات كنبرو تأجمع زلوام نزيهم برديت كنقبلوا منا جن حدش هاجراون نتاي كنا نسرح Entschuldigung. Migrationsnationalismus. Genau, sowas der Hier laufen Leute mit سبات جن نايسياس لزلو ماليا جيرام يمزخدو بانديرا خا أزيو أقداسي يمثل سمهر قبرأب بزعباتهم نفستيبال تساتفتو مبقولو مدباتو زملكاتو حطوتات مليساتوميا بوليتيكا وحطوتات جن أين ملسنينا Seine Teilnehmer, seinen Grund betreffen. Und wir machen hier keine politische Fragerunde. Können Sie noch was zu بزعبا إيري بلادو قال خطب لنا غازيت أو مقلتينا عطينا سم إيري بلاد بقطر 50 كلتن تتكي إديو نقرني نايم انتا إيري بلاد يزي 50 كلتن نايسرح قطرناي بقى Da sind Leute hier. 52 Das spielt keine Rolle, was er für eine Nummer hat. Das ist seine Nummer, seine Arbeitsnummer. Aus deutscher Sicht كبرات تخطاتلت مستيات بيتنا أب موداتا كم معصو مدبو اتجرمناو غازيتينيا كم زخبل تزاريبو بعد أمامتها جرمن إذا فستيبال نمن إسيات كب حدا ديمقراسياوي كبرتات زلو حبرتسب أوصيخا ناب ملكاون أخراري هاجراوي أتحساسبا زلو حبرتسب مصنباري إذا فستيبال حيل والكامل كنت زنصبارق سلازخونه نسدتنياتات فرح زفتريو اتم سدتنياتات نوحت أداو نايتي زي فتحاو سرعات إيرترا نابتا وحسنت هباتن بروم زلا هاجر كم زبصح يردو እቲ ጋዜጠኛ ካብ ዝቐፂሉ ኣብ ዩቱብ ካብ ዝተጻሕፍሉ ርእይቶታት እውን ጠቂዑ ከምዚ ኸ ይብል ብዙሓት ደገፍቲ ምልካዊ ስርዓት ኤርትራ ካልኦት እናተሰቀዩ ንሳቶም ምስ ቤተሰቦም ኣብ ደገ ኣብ ውሕስ ቦታ ይነብሩ ኣብዚ እዋን ሓድሽ ኩናት ዝውላዕ ይመስል እቲ ኩናት እንተተጀሚሩ ካብቲ ኣብ ትግራይ ዝተራእየ ጥፍኣት ዝሓየለ ከም ዝኸውን ይግመት ሓደ ካልእ ወሃብ ርእይቶ بهاجراونت مخرار عمل علم حد عينت جناي تريت اللو يبل بمقصال حد خالق عب كند مستي عب بايتا زلو حقي مست منجست زفطرو جسد سبعونت تغطي سقاي زيكاتات دوم بال مكلا خلن متاللن مخنياتات مدردار اتلومي عينتو زعمت صباح تحتاتيو كم نايمود اتاريتو زقربت كا زمدي كاب قدم حد ورحي عمناي ليبيا بيت ما اسرتلو كابتا جهنب إساتاويت إيرتران كابت ملكاو سرعاتن كمستسدد خاء نجيرني مستيات بيتنا مستيات بيتنا نحكينا مثل إيرتران من صغرى استفلا لي صحفات تنقصاص مسلتاتن قادم محتتاتن حيزا بذكريات قبل أب إن ترادوت تقرب مدبيا كفوت لساني من يزعصوني
كيسجدن علي عبطاقوت ملاخي كطاوخ جنا مسلي فتحي